عزوز السلام تنبتحكم زخبركم تعزبتي كما يتوعلون نلوم ربع 19 سنة أترستنا لو زينا ومسناد وحسنا لكم كريمنا لنا نمكت لكم بخبرز عدم يرمياس قبر له عليه بقدم النت استاتو سماتات إرترا نمذكر صلوة فتحات تقايدو منقص إرترا لعلي 4.6 بليون نقفة دبس نترسوات كفيلو بمغنيات 10 سنة أب زوا معكل ناي أقرق عزوه تقايدو قجز دس عبوم مزبار نتفتحات مقوصر لبدا إيبولا كونغو بألوتات ألي وكمزر تحبيرو بريزيدنت ترامب سيحق وان سدتنياتات كبار مخانا فليتو أب جابان سخسته حدقا من قد كاتم دري حدقا سونامي أسعبو أب زرزراتو بأقاتامي 10 سنة مع السماتات إرترا نزخري نايتوم أب ممتانا سنتن موحاسلو لونتن بجاز حلفو سماتاتنا لومي 19 سنة أب ساعتات نقهو أب كتما سمرا دبر سهلة بيت كريستيان قدس ميكائيل صلوتو فتحات تخيدو أبتيس نسرعات وانا صحفي قدس سينادوس أرثوذكس توحدو بيت كريستيان إرترا بصو أبونا لوكاس زركبو مراحة هيمانوت ليكاونتي كاب كلن أدبارات كتما سمرا استواتو لباسيان ولده كهنتن باشحاز غوصاروه مأمنانن نسماتات صلوت أبتيحم حلافي كفل سبكت وانجيل منبر باتريارك مرجيتا سمون بينا أب زسمع سبكت نتوم متكاتها زي بالله وتوم بموفاي برهان زهابنا سماتاتنا كنذكرهم حضرهم بمصنع دما حدنتنا فقرنا كندلدل ملغتي أما حلاليفهم إذا خمزيلون كله لومي كاب ساعات 4 فرقان دحر قطري أب مسجد الخلافة الراشدين درسن دعان ككايديو منقص إرترا نسدرا سوات ورحوي كفليت كجبر كرمي 15 عامات بزوسنو مسرت زاجيت لالي 4.6 بليون نقفة كم زخفله مينستر أيون محبرة ودحنا تنجلسوا قاتتنيا دانايت جبريوت توسخ تصب الله أبتي مينستري دايركتور جنفر دحنا سدرا بيت سوات أتو زرعي تخلاب بمخنيات 10 سنة مسيرينا بزكايدوك على محتت من باي سدرا سوات كتسالنت بزلو أقباب نخكايد بأواج قطري 237 زبار كلتشحن سلستن كورحت الرخلتشحن 4 ننفس وكف سوء ورحوي بحساب 500 نقفة كخفل كمز جمرة نزد ما عمتاوي أستا 350 مليون نقفة كابكازنا منكستي وطعي كمز قبر أبريهم مجمرة أب شانشات ميسم 94 هذا أواجاوتي نفسه سوء ويسوءتي 10,000 بر كفيل نير دهر إذا حدا جزء توهبنا قدامه أجر حاجز ورا ويان قلتي فوس لازمته لو نتاجر أب مكل خال زود وجوان سلستوفلو نقصرت عليه سرابي سوات كا أزايدوا بدرجات ما تصور منجستي كبير مالتي منجستي من سرابي سوات كسر الناس بلا أجباب المفتاح بمسرة أواج تبسرابي سوات قطر مثلا شوات كلتشن سلستن كاب حدا تري كلتشن 4 بمجمر ورهاو بحسابنا أفا حموش رميت نفسكف سوء ويسوءتي حاجز مسرابي سوات يقصل الله إذ مدل المتبار منجست عامتاوي نافا 350 مليون الناس اللي يكايدوا الله بزيكازي منجستي أبرئستي بسرع زخفلو ورحاو دبس نقاستات 17,000 أزيوم تقوما سدرابي سوات لعلي 244 مليون نقفة دقف كم زقبرة زتقساءاتو زرعي كفريا عقمي كم زلون بمصنعتي نزترقاقزا سدرابيتات سواتون بعينت نايمت إياس مدباتن سلطناتاتن كم زتقبرها فليتوم تقومات عن سواتن دق سواتن كسرها كفريا نزقلا عقم زلون دما قبل التزخفل ورحاو دبس بعين استتعاسى الله متعاسي تفالي قول نخل تريت تلبقي كارو جمال متنان أسنقدي وذاته እቶም ተደበስቲ ስድራ ስዋኣት ዕድመ ዝደፍኡ ወይ ጽጉማት ምዃኖም ዝረጋገጽ ሕጋውያን ወኪላት ብምግባር ጉቦኦም ከም ዝወስዱ ወይ ድማ ተንቀሳቐስቲ ከፈልቲ ጉጅለታት ብምቋም ናብቲ ዘለውዎ ብምኻድ ከም ዝከፈሉ ከም ዝግበር ሓቢሩ
መንግስቲ ንስድራ ስዋዓት ወርሓዊ ደበስ ክኸፍል ምስ ጀመረ ኣብ ዜጋታት እውን ከነበርክት ኣሎና ዝብል ስምዒት ፈጢሩ እዩ ዝበለ ኣቶ ዘርኣይ ኣብ ውሽጢ ሃገርን ወፃን ዝነብሩ ዜጋታት ብውልቂ ብማሕበራትን ከምኡን ገንዘባዊ ኣበርክቶ ካብ ምግባር ሓሊፎም ሓላፍነት ምንባይ ካብ ሓደ ንላዕሊ ስድራ ብምውሳድ ናይ ምጥዋሮም መደባት ከም ዝጀመሩን ይቕፅልዎ ከም ዘለውና ነፂሩ እዞም ኣብ ወፃን ዘለኹም ኣብ ውሽጢ ዘሎ ዜጋታት ደገፍ ንምንባይ ስድራ ቤት ስዋዕትን የካይዱ እዮም እዚ ድሕርቲ መንግስቲ ንስድራ ቤት ስዋዕት ወርሓዊ ደበስ ክኸፍል ብጀመረ ኣብ ልዕሊ ዜጋታት ፍላይ ወፃኢ ዝነብሩ ሓደ ስምዒት ኣላዒሉ ነይሩ መንግስቲ ዝከኣሎ ይገብር ኣሎ ወገንና ክንታይ ክንገብር ኣለና 20 ሰነ ሽምዓ ወልዒና ጥራይ ምዝካር እዚ ኣኻል ኣይኮነን ብኹም ጥራይ እንዳኽበርናስ ክንቅፅል የብልናኒ ስለዚ እንታይ ክንገብር ኣለና ንሕና እውን ብዓቕምና ስድራ ቤት ስውእ ወይ ስውእቲ ክንሕግዝ ክንድግፍ ኣለና ኢሎም ቃል ብዝኣትዎ መሰረት እቲ ሓሳባት ካብቶም ውሕዳት ተበጊሱ ካብ ስድራ ናብ ስድራ ቤት እንዳለሓመ ኸይዱ ኣብ ዝዋን ዝዳርጋ ብብዝሒ ስድራ ቤት ስዋዕት ይሕግዙ ኣለዉ ተሓገዝ እንታይ ክኸውን ይኽእል ከከም ዓቕሙ ሓደ ንሓደ ወይ ከዓ ሓደ ንብዙሓት ግዜ እንተሪእና እውን ን2 ዓመት ወይ እውን ብቐፃልነት ንክሕግዙ ቃል ዝኣተውን ዝትግብሮምን ኣለዎ ማለት እዩ ስለቲ ን2 ዓመት ዝግበር ሓገዝ ንሓደ ስድራ ቤት ስውእ ወይ ስውእቲ $720 እዩ ብጀካ እዚ ናይ 2 ዓመት እውን ካብኡ ንላዕሊ ዝቕፅላ ወይ ዝቕፅሉ ስድራ ቤታት እውን ኣለዎ እዚ ብግዲኡ እዚ ወፃኢ ተረኣየ ቅዱስ ተበግሶ ኣብ ውሽጢ ሃገር ንዘለዉ ዜጋታት ንሕልሎም ስለ ዝተንከፎ ተመሳሳሊ ስጉምቲ ብምውሳድ ስጉማት ስድራ ቤት ስዋዕት ይሕግዙ ኣለዉ ደበስ እንተደኣ ኮይኑ ወርሓዊ ስሩዕ እዩ በብግዜ ብስሩዕ ዝኽፈል እዩ ደገፍ እንተደኣ ኮይኑ ግን እቶም ሓገዝቲ ወይ ተን ሓገዝቲ ኣብ ዝልእኻሉ እዋን እዩ ንሕናስ ክንዲ ዝኣክል ፅጉማት ስድራ ቤት ክንሕግዝ ኢና ዝብላ ማሕበራት ድየን ብውልቀ ድየን ብመንገዲ ኤምባሲታት ሕቶ ምስ መፀና ካብቶም ኣብ ኢድና ዘለዉ ዝተፀንዑ ፅጉማት እንብሎ ንዓቶም ንልእኸሎም ምስ ላእኽናሎም ንሶም ከዓ እንታይ ገብሩ ነውሰ ከፍተማ ኣብኡ ዘሎ እቶም ዝሓተቱ ማለት እዩ ማሕበር ይኹን ጉጅለ ይኹን ውልቀ ሰብ ነቲ ሰብ የፍልጥዎ ንመን ሒዙ ከም ዘሎ ንዕም ሰፍለጡ ከዓ እሱ ገንዘብ ኣታዊ ገይሩ ስለ ዘሎ ታጎርዮም ማለት እዩ መን ንመን ሒዙ ከም ዘሎ ምስ ገንዘቡ ከዓ ናባና ይልእኽዎ ገንዘብ ኣብ ሕሳብና ይኣቱ ምን ንመን ሒዙ ከም ዘሎ ኣበናይ ኣድራሻ ዝምልከት ከዓ ብፅሑፍ ሰዱልና ማለት እዩ ነዚኣ ምስ ፈለጥና ሕጂ እንታይ ንገብር ኢና ፔሮል ንሰርሕ ኣለና ፔሮል ሰሪሕና ብመንገዲ ኢንሹራንስ ኣብ ዝዋን መንገዲ ኢንሹራንስ ዝኽፈል ዘሎ ብመንገዲ ኢንሹራንስ ኣቢሉ ከዓ ናብቲ ዝምልከቶ ዜጋ ይበፅሕ ማለት እዩ ብዘይካዚ በብኸባቢኡ ንስድራ ስዋዕት ኣማሕረስን ምእካብ ምህርትን ከምኡውን ምፅጋን መንበረ ኣባይትን ደገፍ ከም ዝግበር እዚ ድማ ኣብቶም ስድራ ስዋዕት ዝፈጥሮ ሓበንን ሕልናዊ ሓይልን በቐሊል ከም ዘይጥመት ገሊጹ ብምክንያት 20 ሰነ ዕለት ሰማዕታት ኤርትራ ብህግደፍ ዞባ ማእከል ዝተወደበ ናይ እግሪ ጉዕዞ ትማል 18 ሰነ ካብ ዓዲ ያዕቆብ ናብ ጻዕዳ ክርስቲያን ተኻይዱ ጋዜጠኛ ቢንያም ፍሳሐጽዮን ዘደለዎ ጸብጸብ ያሲን ሰላሕ ከቕርቦ እዩ ኣብዚ 4 ኪሎሜትር ሸፈነ ጉዕዞ ኣቦ መንበር ህግደፍ ዞባ ማእከል ኣቶ ዩሱፍ ሳይቅ ኣማሓደርትን ዞባታት መንእስያት ሰራሕተኛታት ህግደፍ ዞባ ማእከል ካብ 13 ዞባታት ዝተወከሉ መንእስያትን ካልኦትን ተሳቲፎም ነይሮም እቶም ኣስታት 2500 ዝግመቱ ተሳተፍቲ ነቲ ጉዕዞ ኣብ ዝተበገስሉ ኣብ መቓብር ሓርበኛታት ዓዲ ያዕቆብ ንትርጉም ዝኽሪ ሰማዕታትን ኣብ 1977 1978 ኣብ ዓዲ ያዕቆብ ዝተፈጸመ ጅግንነትን ዘንጸባርቕ መሰናዶታት ቀሪቡ ኣብቲ እዋን ኣባል ናይተን ኣብቲ ከባቢ ዓሪደን ዝነበረ ኣህዱታት ህዝባዊ ግንባር ሓርነት ኤርትራ ዝኾነ ኮሎኔል ደሳለ ቃለይ ድማ ንተሳተፍቲ ብዛዕባቲ ቅድሚ 42 ዓመታት ዝተፈጸመ ቅያ ተገዳላይን ህዝብን ኣብ መሰራርታ ድፋዕ ዓዲ ያዕቆብ ከምኡውን ኣብኡ ዝተፈጸመ መስተንክራዊ ታሪኽን መግለፂ ሂቡ ተሳተፍቲ ንኤሪና ኣብ ዝሃቦ ሓበሬታ ዓመት መፀ ብኣጋጣሚ 20 ሰነ ዝካየድ መደባት ዘኽሪ ሰማዕታት ናብ ወለዶታት ዘሰጋግሮ ረዚን መልእኽቲ ሕድሪ ከም ዘለዎ ብምጥቃስ ሰማዕታት ዝወደቕሉ ዕላማ ኣብ ሸትኡ ንምብጻሕ ድልዋት ምህላዎም ኣረጋጊጾም ስዋዕት ማለት ኣብ ትሕቲ ፈጣሪ ናይ ፈጠርተይ ማለት እዩ ኣብ ዓዲ ያዕቆብ ዝነበረ ታሪኽ ኩሉ ተገብረ ጅግንነት ንትመስተንክር ትቅያ ዝነበረ ንዑ ንምግላጽ
بعبي طبق تمرتنا نحن تماهيرنا وبزح رينا بزح سمعنا مالتي تي غعزو خا بتاع صبق تودي صبق نير انا ذكر سماعتات وتم قدي فيهم ذاتخو بلبي قبل بيسل ذلو نعم كذكر عدي قبيله كندي دائما كندي عاصمنا او نعو يزلينا وعينا له معتي اذا خانا بحقي يحقسني ما نسيت اسرنا مسعابهم ما نسيت نز تاريخ زمان مقصانهم ناي بحقي يحقسن اني نزي نفس كنستماقر نز صحي كنرئي زبقعنا سوين سالون السم تريسو نيرنا نحنا همزي من هنا نيرنا بزياده هاني ناتهم حلفنا تسكيمنا تقبعنا هنقبر قرباتنا مالت نبرتي من محدارات كابي بادو حدا بادو خلتن بادو سلسن كتما باصع صقوما سدرا سوات نمحغاس بزوسدو تبغسو 235 نقفا بموصا نسران شوعاتن سدرا بيتات نفسو كفن 6000 نقفا بحق زبركيتهم حزبي كتما باصع نزي ابركتوسي زغبره محبحب سدرا بيت سوات حلافنتنا بزبل تيما ب 14 سنه ببكبابيو داسات بمتكال اب زكايدو ገንዘብ ናይ መውጻእ መደብዩ አማ ሓዳሪ ከተማ ባጻ አቶ ኃይለ አስፋ አብ ዘስማዑ ቃል ሰማዕታትና በግብራዊ ተበግሶን ምድባስ ካብ ነዊሕ ግዜያት ሕዙ በደረጃ ከተማን መምሕደራት ከባቢን ኮሚቴታት በመቋም ክስራሓሉ ምጽናሕ በመሕባር ተሳትፎ ህዝቢ ብዝራግጽ መንገዲ ብዝሓየለ ምትግባሩ አብ ሰማዕታቱ ንዘለዎ አኽብሮት ዘጉልሕ ምዃኑ ገሊጹ ሎሚ ነስተማቕሮ ዘለና ሃዋሁ ናጽነት ሰላም ቅሳነትን ርጋትን በተበጃውነት ሰማዕታትና ዝተረኽበዩ ዝበሉ ነበርቲ ብግዲዮም ተበግሶምሉ ዘለው ሰናይ ተበግሶ ንምቕጻሉ ክሰርሑ ምዃኖም አረጋጊጾም በአጋጣሚ 10 ሰነ ማዓል ሰማዕታት ኤርትራ አብ ንኡስ ዞባ ለጓዓን ሰባ ሰራሕተኛታት ትካላት መንግስቲ ህዝባዊ ሰራዊትን ነበርትን ተሳትፎ ወፈራ አብ መቃብር ሓርበኛታት መቐርካ ሕመረትን ካልኦት አባላት ሃመተን ዞባ ማእከል ድማ አብ ፓርክ ሰማዕታት ማእቶታዊ ንጥፈታት አሰላሲሎም በ18 ሰነ አብ መቃብር ሓርበኛታት መቐርካ ዝተኻይደ ወፈራ አብ ምግራብን ምዕራይ ቀጽርን ዘጠቃለለ ነይሩ ተሳተፍቲ አብ ዘሃቦ ሪእቶ ዘካይድዎ ዘለው ንጥፈታት ሕልኖም ንመቕሳን እንተ ዘይኮይኑ ምስ ሞያ ሰማዕታት ከም ዘይዳረግ ብምጥቃስ ከም ዘይዛመሰለ ስራሓት አብ 10 ሰነ ጥራይ ከይተደረተ ቀጻልነት ክህልዎ አዛኺሮም በ17 ሰነ አብ ዞባ ማእከል ፓርክ ሰማዕታት ዝተኻይደ ወፈራ ድማ ብናይ እግሪ ጉዕዞን መደብ ዋርሳን ዝተሰነየ ምንባሩ ተፈሊጡሎ بيت مرتس نكينات وينا نقفا نخلت عمتات بشمونت عينتات موياوي سلطنا بقبرن كل حسابن كتمرهم صنحت 44 دقيقه نستيو زركبهم 200 سانكلتن تمهرو ب 10 سنه امريغا حلافي نايتا بيت مرتي اتو قلاب زرو ابزس معقل مرقات ب 21 بمعراي ماكينه 18 بحفشاو سرعه حاصين 22 بإلكتريسيتي 23 بسرحات هنصا 23 بصربت انصيتي 19 بصربت حاصين 10 بقياسا 16 ድማ بندفي زمهارو مخانوم ገሊጹ ተማሃሮ ቀሲሞም ወዘለው ትምርቲ መጀመርታ አንበር ናይ መወዳእታ ከም ዘይኮነ ተገንዚቦም ሞያኦም በመንባብን ስራሕን ንምዕባይ ክጻዕሩ ዘዘኻኸረ አቶ ቀላብ ተአትዩ ዘሎ ሓድሽ መድረኽ ንዝሓቶ ውፉይ ስራሕ ድሉነቶም ከረጋግጹ ተላቢዩ አብ ሚኒስትሪ ትምርቲ ዋና ዳይሬክተር ክፍለ ቴክኒካውን ሞያውን ትምርትን ስልጠናን አቶ ተስፋ ሲዩም በወገኑ ብቆዕ ፍልጠትን ሞያን ዘዓጠቀ መንእሰይ መሰረት ብሩህ መጻኢ ምዃኑ ምጥቃስ አብ ዝተመደበሉ ቦታን ትካልን አርአያ ተወፋይነትን አድማዕ ስራሕን ከም ዝኾኑ ጽኑዕ እምነቱ ገሊጹ ወኪል ተመረቕቲ ድማ ጥጡሕ ባይታ ፈጢሮም ብነጻ ንዘምሃሩ መንግስትን ህዝብን ድሕሪ ምስጋን ንዝበረኸ ውጽኢት ቃል አትዮም ዝስዕብ ዜና ወጻኢ ሃገራት ደጊመ ምክታልኩም ክትቅጽሉ ብኽብሪ ዕድም አብ ሰሜናዊ ምብራቅ ዲሞክራሲያዊት ሪፑብሊክ ኮንጎ በቀጻሊ ብዝካድ ዘሎ ቀቢላዊ ፍልሊ ዝጠንቁ ግጭትን ምጥቃዕቲ ምልሻታትን አብ ዝወርሐዚ ለዕለ 300,000 ካብ ቤት ንብረቶም ብምዝባሎም ኣብቲ ከባቢ ተኸስቱ ዘሎ ለበዳ ኢቦላ ንምቁጻር ዝካየድ ዘሎ ጻዕሪ ብኸቢድ ጸሊዎ ከም ዝርከብ ተቐሊሑ ምምዝባል ዜጋታት በቲ ሕማም ተለኺፎም ክኾኑ ንዝኽእሉ ንምልላይ ከምኡውን ግቡእ ጥዕናዊ ምክትታልን ውሸባን ንምክያድ ንዝግበር ጻዕሪ ኣመዛቢልዎ ከም ዝርከብዮም ኣብቲ መስራሕ ተዋፊሮም ዘለው ኪላታት ዝሕብሩ ዘለው አብ ልዕሊ ትካላት ጥዕናን ማእከላት ምክትታል
ዝበሃል ሕማም ኢቦላን ዝግበር ራስያን መጥቃዕትን ከምኡውን ዜጋታት ኣብ መደባት ክታበት ዘለዎም ዘይምትእማንን ካልእን ተደሚሮ ለበዳ ሕማም ኢቦላ ኣብቲ ሃገር ኣብ ቀረባ መጻኢ ኣብ ታሕቲ ቁፅር ከኣቱ ንዝነበረ ትልሚ ከም ዘደናጎዩ ዝግለጽ ዘሎ እዚ ዝጋዋሕ ዘሎ በቲ ኣብ ሰሜናዊ ምብራቕ ዲሞክራሲያዊት ሪፑብሊክ ኮንጎ ብዝተወልዐ ቀቢላዊ ፍልሊ ዝጠንቁ ግጭት ዛጊት 161 ሰባት ከም ተቐትሉን ብኣሽሓ ዝቑፀሩ ካልኦት ከም ተመዛበሉን ኣብ ዝግለጸሉ ዘሎ እዋን እዩ ብመሰረት ጸብጻባት ሕብራት ሃገራት በቲ ካብ ዝሓለፈ ወርሒ ነሓሰ ኣትሒዙ ብወግዒ ዝተኣወጀ ለበዳ ሕማም ኢቦላ ዛጊት ዝተረጋገጸ 2168 መልከፍቲ ክህሉ እንከሎ ህይወት 1449 ከም ተቐዝፈ ክፍለጥ ተኻኢሉ ኣሎ ፕሬዚደንት ዶናልድ ትራምፕ ብዘይ ሕጋዊ መንገዲ ናብ ኣሜሪካ ንዝኣተዉ ስደተኛታት ናይ ምብራር ስጉምቲ ከም ዝወስድ ኣፍሊጡ ፕሬዚደንት ትራምፕ ብ18 ሰነ ኣብ ናይ ትዊተር ገጻቱ ኣብ ዘስፈሮ ጽሑፍ ምስጓግ ናይቶም 12 ሚልዮን ዝበጽሑ ስደተኛታት ዝመጽእ ሰሙን ከም ዝጅምር ሓቢሩ ኣሎ እቲ መግለጺ ኣብ ልዕልቶም ኣብቲ ሃገር ክነብሩ ንጸንሑ ዘይሕጋውያን ስደተኛታት ከቢድ ሻቕሎት ፈጢሩ ኣሎ ዝበዝሑ ካብቶም ስደተኛታት ዜጋታት ሃገራት ማእከላይ ኣሜሪካ ምዃኖም ጸብጻባት የረድኡ ዘይሕጋውያን ስደተኛታት ጠንቂ ጸጥታውን ማሕበረ ቁጠባውን ጸገማት ይኾኑ ምህላዎም ዝሕብር ፕሬዚደንት ትራምፕ ናብ ኣሜሪካ ዝኣትዉ ስደተኛታት ሞያ ክህልዎም ንሱ እንተተረፈ ድማ ብውሕዱ ቋንቋ እንግሊዝ ክመልኩ ክኾኑ ዘኽእል እማመ ኣብ ዝሓለፈ ወርሒ ግንቦት ከም ዘርቀቐ ጸብጻባት የረድኡ ፕሬዚደንት ቻይና ሺ ጂንፒንግ ኣብዚ ሰሙን እዚ ናብ ሰሜን ኮርያ ወግዓዊ ምብጻሕ ክፍጽም ምዃኑ ማዕከናት ዜና ቻይና ብሓቢረን ፕሬዚደንት ፒንግ ጽባሕ ሓሙስ 20 ሰነ ናብታ ሃገር ከቕንዕ ከም ዝኽእል ዝኣመታተን ማዕከናት ዜና ምስ ፕሬዚደንት ኪም ጆን ኡን ተራኺቡ ኣብ ጉዳይ ቅልውላው ሓውሲ ደሴት ኮርያ ዘተኮረ ዘተ ንምክያድ ገሊጸና ኣለዋ ፕሬዚደንት ኪም ጆን ኡን ኣብ ውሽጢ ሓደ ዓመት ኣብ ቻይና 4 ግዜ ክበጽሕ እንከሎ ፕሬዚደንት ፒንግና ኣብ ውሽጢ 14 ዓመታት ናብ ሰሜን ኮርያ ዝበጽሕ ዘሎ ናይ ፈለማ መራሒ ቻይና ክኸውን እዩ ምብጻሕ ፕሬዚደንት ፒንግ ናብ ሰሜን ኮርያ ብኣሉታ ተጸልዩን ዘሎ ምዕባለታት ሓውሲ ደሴት ኮርያ ኣብ ምህዳእ ከፊላዊ ተራ ክጻወት ከም ዝኽእል ተንተንቲ ፖለቲካ ይእምቱ ፕሬዚደንት ቻይና ሺ ጂንፒንግ ጎኒ ጎንቲ ኣብ መወዳእታ ናይ ዝወርሒ እዚ ኣብ ጃፓን ዝቃናዕ ዋዕላ መራሕቲ ኣባል ሃገራት ጉጅለ 20 ምስ ፕሬዚደንት ትራምፕ ተራኺቡ ኣብ ንግዳዊ ዝምድናታቶም ከምኡን ቅልውላው ሓውሲ ደሴት ኮርያ ክዝቲ ትጽቢት ይግበር ኣብ 2018 ኣብ መንጎ ፕሬዚደንታት ዶናልድ ትራምፕን ኪም ጆን ኡንን ኣብ ሲንጋፖር ዝተኻየደ ርክብ እወታዊ ውፅኢት እኳ እንተነበሮ ኣብዚ ዓመት እዚ ኣብ ቪየትናም ዝተኻየደ ተመሳሳሊ ርክብ ግና ብዘይስምምዕ ከም እተዛዘመ ጸብጻባት ይሕብሩ ኣብ ሰሜናዊ ምዕራብ ጃፓን ብ18 ሰነ ብዝተኸስተ ሓደጋ ምንቅጥቃጥ ምድሪ ፎኩስ ሓደጋ ሱናሚ ከም ዘሰዓበት ሓቢሩ እቲ 6.2 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ንልዕሊ 20 ደቂቕ ከም ጸንሐ ዝሓበሩ ኪላታት ጃፓን ሓደጋ ምህማም መሬት ከም ዘሰዓበውን ኣረድዮም እቲ ኣብ ኣስታት 12 ኪሎ ሜትር ዕምቆት ዝተፈጥረ ትሕተ ምድራዊ ምንቅስቓስ ዝተፈጥረ ሓደጋ ዝተፈጥሮ ስጋት ኣብ ተኣፋፊ ከባቢታት ናይ ዝነብሩ 9000 ኣባይቲ መስመር ኤሌክትሪሲቲ ከም ተቋረጸ ተገሊጹ ጃፓን ኣብቲ ብዓንኬላዊ ሓው ዝፍለጥ ትሕተ ምድራዊ ምንቅስቓስን ነትጉ እሳተ ጎመራን ብቐጻሊ ዝኽሰተሉ ክፋል ሰላማዊ ውቅያኖስ ስለትርከብ በቲ ባህራዊ ሓደጋ ብቐጻሊ ከም ጥቃዕ ይፍለጥ ኣብ 2011 ኣብቲ ሃገር ዝተኸስተ ሓደጋ ምንቅጥቃጥ ምድሪን ንሱ ዘሰዓቦ ሓደጋ ሱናሚን ዘውረዶ ዕንወት ዛጊት ስምብራቱ ከም ዘይሓወ ይግለጽ ب17 سنة أب مايات دسي جافا نا إندونيسيا بزقات ما حدقا متحل جالبا بوحدو 18 سبات مويتهم بتحدقا ده هيوم بمهلاهم قطر قدات كزايد كم زخل زحبرو سما زنايت هاجر بستخايد استرحيت بوحدو 3 سبات كم زدحانو قليتهم تنك نايت حدقا لعلى عقن تعنتن برتوع معبلن كون كم زخل عفناوي حبريت الله لعلي 17 شهر دسيتات أب زلوا إندونيسيا بزقاتم تدقاقامي حدقاتات متحل جلابو هيوت بزح سبات كم زتف زمركتو تصبات زحلف عمت أب دسيت سوماترا بزقات ما حدقا متحل جلبا بوحدو 267 كم زموتو يتقصو إندونيسيا بدرجة عالم زبزحة ما ياو من قصاص جلابون مراخبن كاب زر ايلن هاجرات حانتيا أب موداتا መንግስቲ አይርላንድ ከም ኣካል ናይቲ ብከላን ምክታእ ዘካይዶ ዘሎ ጻዕሪ ካብ 2030 መሸጣ ብነዳዲ ዝንቀሳቐሳ መካይን ከቋርጹ ኣፍሊጡ እቲ ስጉምቲ ነቲ ኣብ 2050 መጠን ናብ ኣየር ዝትፋእ በካል ጋሳት ብሓፈሻ ካርቦን ዳይኦክሳይድ ድማ ብፍላይ ናብ ደረጃ 0 ንምውራድ ወጢኖ ዘሎ መደብ ንምትግባር ዝዓለመ እዩ እቲ መንግስቲ ክሳብ 2030 ብውሕዱ 950,000 ብኤሌክትሪክ ዝሰርሓ መካይን ከታታቱ መደብ ሒዙ ይሰርሕ ከም ዘሎ እዩ ዝሕበር እቲ ውጥን ተግባራዊ እንተኾይኑ ክሊማዊ ለውጢ ንምምካት ካብ ዝተወስዱ ስጉምታት
ዝበለጸ ክኸውን ከም ዝኽእል ብኣግኡ ተኣሚቱ ኣሎ እዚ ከምዚ ኢሉ እንከሎ መንግስቲ ኣየርላንድ ካብቲ ተጠቂሱ ዘሎ ዓመት ጀሚሩ ተጠቃምነት ዘይመስርሑ ኣቑሑ ደው ከብል ምዃኑ ሓቢሩ ኣሎ ሓያሎ ሃገራት ክሳብ 2050 ብነዳዲ ዝንቀሳቐሳ መካይን ደው ከብላ ይሰርሓ ከም ዘለዋ ይን ዝግለጽ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ سلام كبرات تعزبتنا كم يصنحكم على توزينا سبورتنهم أب كتم باصع مبأتاوي سلطنا بايتا تينس توهبوم اتي بهاجراوي فدريشن بايتا تينس إرتران مشاركتون زتودب مبأتاو سلطنا بجبرن كل حسب نتخيدوم زي كاب كل عدما عسرت كسب عسرت 4 عامات زت أقل لسلطنا شمون تمعالتات زوسدين نيروم نزي مسرت بمقاردما أب منغو 33 هزانات نايكل تسوتا بولكي وددراتا كايدوم أب موداتا عوتات زخون دما قداماي إرميا سلمون كالاي أمان عبد الله سالسي حنبال برخت كابدك أنشتيو قداميتي ملأت عامة كالتي تمنيت يعقوب سالسيتي دانايت أبراهام كاب ما أكلو تدكي تبعتيو أبزا كايدبو وددر دما قداماي إناد العبدو كالاي إسرام سلمون سالساي سايمون أبراهام بموهان زي تلالو لهم غنزباو شلما تقبلهم إذا خمزلن كلهم أب كتما بازع صوتات بادمنتن أب منغو 39 دك أنشتون دكي تبعتيون زت أقلل وددرات تسرعو كمستقيد كابتي زباز بصحن حبريتا أنا تسيروم إرتراوي أبال كلاباستانا مرحب قدوس زاتفو زلو تور سويز تمالي نايراب عي مدرخ وددرو آسلاسيلو كاب موتر تباقيسو أبل رشي مستزازمن 233 بتشاعة كيلومتر رحقات زنبرا وددري ما كايدوم زا مدرخ أبل قولاقول زي تزازمت بمنبارخ نوتم لعلاي محباب كلا زلوم تقلدمتي أربي حيام بحفش عدما تقلدمتي أب ساعة 4 نتبع 51 كيلومتر نارغوز يوم ناب فتسام بزحهم أبل موداتاس تقبر قصبتا وددرما إيطالاوي تقلداماي كلاكيو كستيبي إيليا فيفياني بزقبرو تعرع عود كوينوم زي تقلداماي نوددرو بثلاث ساعات 46 دقيقة كل تخليتن كعوات لن كلهم كلاي ميكيل ماتيوس كابسان ويب سالساي بيتر ساغان بمخان تختيلمو نوددرم زفصم يوم إرتراوي مرحب قدوس كاب عود نايزا مدرخ زخونه غزي خي كسر من بلا 40 كلتن درجه حزو نوددرو فصيملهم نوتور دي سويز 2019 بيتر ساغان ب 11 ساعات 37 دقيقة 28 كاليتن كمرحون كلهم مرحب خا كابزي تقلداماي 1 دقيقة 35 كاليتن دحرو اب مبل 40 درجة تقميتو يسعبولهم اب ننطبي بيتر ساغان مرحي كخون كلو اب نان بس عقب كا كلاوديو إيمهوف قلاسلهم بغان تخاسان ويب مرحيت كتكون كلا نمرحو استناخا كابز مرحيت 1 دقيقة كل تخاليتن دحرا شامل درجة حزة ناب نايلومي مدرخ امر حلام تورلي سويز لومي ربع بناي حمشي مدرخ وددر كقلصليوم تقدمتي كاب مانشستر تبقيسو ابي انسيد النزازمن 277 كيلومتر رحقت كشفنيهم